ሰላም፣ ከመይ ትቕንዩ ክቡራት ተኸታተልቲ ኤሪ ዛራ ኢንተርቴይንመንት? ንነዊሕ እዋን ዝተጸበኹሞ ቃለ መሕተት ስነ ጥበበኛ። መጀመርያ ቶፖ የቐኔለይ ነዚ ዕድመ እዚ ብምቕራብካ። ጽቡቕ። ኣብ ትምህርቲ ከመይ ኢኻ ሜሪ? ንፉዕ ዲኻ ኔርካ? ካብቶም ሕማቓት ዲኻ? ካብቶም ንመምሃራን ዘሸግሩ ዲኻ ኔርካ? እዚኣ እሞ መግለጺ ይብሉን። ምኽንያቱ እንታይ ኣንሲካ፣ ሓደ ዲሲፕሊን ኣሎ። ልዕሊ ማንም ነገር ከዓ ዲሲፕሊን፣ ዲሲፕሊን ናይቲ ስራሕ፣ ምሳኻ ዘለዎ ምቅርራብ። ኩሉ ኣነ ዘድንቖ ኣብ ግዜኡ። ብጣዕሚ እየ ዘድንቖ ማለት እየ። ብጽቡቕ፣ ሕዉስ፣ ተዋዛያይ። ከም ባህሪ፣ ብባህሪኻ ንዓኻ ክሓተካ ኣይክእልን እየ፣ ከምዚ እዩ ባህሪ ክትብለኒ ትኽእልን ኢኻ። ምናልባት ብርክት ዝበሉ ስነ ጥበበኛታት ዘራሪበ ስለ ዘለኹ፣ እንታይ ዓይነት ባህሪ ከም ዘለካ እሶም ክሕብሩኒ እዮም ባዕለይ ማለት እዩ። ጥዑም እዩ፣ ከም ታሳጉ ኣክቲቭ ኢኻ። ኣነ እዛ ውዑይ ዝብል ስነ ሓሳብ ኣይቅበላን እንዴ። ብልጫ ትወስድ ከም ዝነበርካ ኣዕሊልካ፣ ዳሕራይ ግን ኣርቲ መጺኡልካኒ። ጥበብ መዓስ ኢኻ ጀሚርካዮ? ኣየናይ ጥበብ ኢኻ ከ ጀሚርካ? ብኸመይ ኢኻ ጀሚርካ? እስከ ዕለኒ። ወዲ 17 ዓመት ከባቢ እንከሎ ቅድሚ ሳዋ ምኻዱ እዩ ኣብ ሓንቲ ፊልም ክንሰርሕ ጸኒሕናዮ። ምሳና ከም ፕሮዳክሽን ማናጀር ኮይኑ ክሰርሕ ጀሚሩ። እቲ ልክዕ ብክልተ እግረይ ክረጊጸ ክሰርሕ ዝኽእለሉ ቦታ በጺሐ እየ ዝብል መንፈስ ከም ዝሰርጸካ ገይራ። ድሕሪ ሰላም እንታይ ሰሪሕኻ? ከመይ ከይዱ ጉዕዞኻ? መርከብ ትብል ስራሕ ክንሰርሓ ማለት እዩ። ሰልሚ ትብል ድርሰት። 2019 ኢና ተላሊና። ብናይ ኤርቲቪ ትረአ ዝነበረት ኪዳን ትብል። ኣብ ናቱ ስራሕ ኢና ተራኺብና፣ ኣብ ናቱ ድርሰትን ኣልያን ኢና ተራኺብና። ሰሚርለይ ዶ ትብል ድርሰት ኢና ተራኺብና። ናቱ ባህሪ ናይቲ ሰብ፣ ን16 ባህሪ ኢኻ ተጻዊርካ ክትኸይድ ዘለካ። ናይ ምጽዋር ዓቕምኻ ክሳብ ክንደይ? ካብቶም ቀልጢፉ ዝደመቐን ድምቀቱ ዓቂቡ ዘሎን ደራሲ ክንብሎ ንኽእል፣ ተዋሳኣይ ክንብሎ ንኽእል፣ ከምኡውን ንፉዕ ኣላይ ክንብሎ ንኽእል ኢና። ስለዚ ሓደ ስነ ጥበባዊ ተዋሳኣይ፣ ደራሳይ፣ ዳይሬክተር ክኸውን ኣዝዩ ከቢድ እዩ። ምስኡ ንኽሰርሕ ኣዝየ ዝብህግ ስነ ጥበባዊ እዩ። ስለዚ ብኹሉ መለክዕታት ክትሪኦ ከለኻ ናይ ብሓቂ ንፉዕ እዩ፣ በቃ ንፉዕ እዩ። ኤሪ ዛራ ኢንተርቴይንመንት ድሕሪ ነዊሕ ዝተጸበኹሞ ቃለ መሕተት ስነ ጥበበኛ ሜሮን ተሾመ ሒዘልኩም ቀሪበ ኣለኹ። ሜሮን ተሾመ ምሳይ ሎሚ ኣብ ግዝያዊ ስቱድዮና ተረኺቡ ኣሎ። ምስ ሜሮን ተሾመ ከነዕልል ኢና። ሜሮን ተሾመ እንኳዕ ደሓን መጻኻ። ሜሮን ተስፉ። ሜሮን ርእሶም ዶ? ሜሮን ተስፉ። በዚሕና ምሽቶ ሜሮን ንበሃል። ልክዕ። እስከ ሜሮ ሓወይ፣ ምናልባት ኣብ ጉዕዞ ናይ ስነ ጥበብ ህይወትካ ካብቶም ዓበይቲ ክሳብ እቶም ዝነኣሱ ስነ ጥበባውያን በጺሕካ ኣለኻ። ኣዚኻ ተድንቖ ተዋሳኣይ መን እዩ? ኣዚኻ ተድንቓ ተዋሳኢት ከ መን እያ? ብዘይ ቀልዓለም ኣዕልለኒ። ተፋዓር ከይደ ትገልፋ ኢኻ እዛ ሕቶ እዚኣ። ካብቶም ቀዳሞት ኣሕዋተይ፣ መሓዙተይ፣ መማኽርተይ፣ ሓወይ፣ ኩሉ ነገር እዩ ንዓይ ሜሮን። በዚ ኣጋጣሚ፣ ሓፍትኻ? ብደይ ቀልዓለም። ናይ ብሓቂ ድያ እዚኣ ሜሪ? ናይ ብሓቂ። ኣልማዝ ትብል ፊልም ኣላትካ። ናትካ። እታ ኣልማዝ ትበሃል ኣደ ኸኣ ብወዳ ኣዝያ ሕምምቲ ኣደ ኮይና ኢኻ። ኣዝያ ሕምምቲ፣ ኣዝያ ፈቃር ኣደ ኮይና ኢኻ ኣቕሪብካያ ኣብቲ ድርሰታትካ። ኣዴኻ ኸኣ ኣልማዝ እያ ሽማ። ክንጅምር ከለና እዚ ቃለ መሕተት ከኣ ኣልማዝ ዝገበረቶ ተራ ኸኣ ክሳብ ሕጂ ቀሊለ ክሪኦ ኣይክእልን እየ። ፍጹም ዘይርሳዕ ነገር እያ ገይራትልካ እሞ፣ እስከ እዛ ፊልምኻ ኣልማዝ ኢልካያ ዘለኻ ምስኡ ተኣሳሲርካ ዲኻ? ኣልማዝ ከኣ ሽም ትጥቀም ኢኻ? ማዘር። ኣልማዝ እያ። እዋ። ማማ ኣልማዝ። እዋ፣ ኣልማዝ እያ። 170,000 ኣብ ባንክ ነይርዋ። 160 ኣውፂኣ ሂባትኒ። 10,000 ገዛ ገዲፋ። ገዲፋ። እንታይ መሲልካ ቶፖ ሓወይ? ኣነ እንታይ ትብል እምነት ኣላትኒ፣ ከምዚ ሰብሲ ዝሃብካዮ እዩ ዝህበካ። ኣነ ተጸሪፈካ ክትውድሰኒ ይኮንካ፣ ክትጸርፈኒ ኢኻ። ጽቡቕ ተገይረልካ ኸኣ ጽቡቕ ክትገብረለይ ኢኻ። ተረዲኻኒ? እወ። እስከ ሜሪ ሓወይ፣ ምናልባት ድርሰት ኢልና፣ ዳይሬክተር እውን ከምዚ ኮይንካ ከም ትዕለኒ ዝጸናሕካ ዝሓለፍካዮ ጉዕዞ ኣሎ። ብኸመይ እሞ መጀመርያ ኣቲኻዮ? ንምንታይ ዳይሬክተር ክትገብር ባዕልኻ ኣቲኻ? መጀመርያ ደራሳይ ኢኻ ነይርካ፣ ድሕሪ ዳይሬክተር ኮይንካ። ንምንታይ ዳይሬክተር ክትኸውን መሪጽካ? እወ፣ ንዓይ ብውሽጠይ ከምዚ ፍርሒ ነይርኒ። ተረዲኻኒ? በርከስ ካሜራ ተተኺላ ክትብል፣ እታ ካሜራ ምስ ተተኸለትን ከይተተኸለትን በበይና እያ። ተረዲኻ? ብድሕሪኣ ኮንካ ሰብኣይ ኮንካ ጸኒሕካ ኣብዚኣ ምስ መጻኻ ቁሩብ ትኸብደካ እያ። ሕጂ ንዓይ ግን እንታይ ጠቒሙኒ ከም ዝብለካ ዘለኹ፣ ኣብዚ ናይ ሃማት ኢኻ ብፍላይ ናብ ቴሌቪዥን ድፍኖ ነበረት ዓርኪ መሓዛ ትብል ነበረት፣ ከም ኣሲስታንት ዳይሬክተር ናይ በረኸት ኮይነ ዝሰርሕ ነይረ። ሕጂ ፕሮቫ ባዕለይ የግብሮም ነይረ እየ ነቶም ተዋሳእቲ። ንኣብነት እቲ ሓደ ናይቲ ሓደ ናጽንዐስ፣ ሕጂ እሱ ጠቒሙኒ ብዙሕ ኣየበልኩን፣ ውሽጠይ ፍርሒ ነይርኒ። ኣብቲ ካሜራ ገለ ምስ ኣተኹ ግን ደሓን እዩ ደሓን። 170,000 ነይርዋ ሓንቲ ኣደ፣ 160,000 ንወዳ፣ እንካ እሞ ቀዳመይቲ ፊልሙ እያ። እንካ ስርሓለን ኢላ። ናቱ ሞያ፣ ናቱ በቃ ድሌትን ሕልምታቱን ከተስምረሉ ትገብር ኣደ ኣዝያ ፍልይቲ ኣደ እያ። ስለዚ ከምዚ ሂባትካ ኣላ፣ ተሰሪሐ ኢልካ ኣይትዕጸወኒ። ንገረኒ፣ ከመይ ተሰሪሓ፣ በዓል መን ተዋሲኦማ፣ ከመይ ተራእያ፣ ኩሉ ዛንታ ኣለኒ ሕጂ። ኦኬ፣ ጽቡቕ። ዋ፣ እንታይ ክትብል ዘለኽ ገለ? እወ፣ ብጣዕሚ በቃ ሕጂ ሳብ ዝኾነ ገለ ወላ ሓደ ክርዳእ ኣይክእልን እዩ። ብጣዕሚ በቃ ፈቲንያ ንፉዕ ሜሮን ገለ መለ ከምዚ ገለ ገለ ትብለኒ። እንታይ ኣይተረዳእኒ። ኦኬ፣ ቴንክ ዩ፣ ቴንክ ዩ ገለ ገለ ኢለያ። እሳ ጥቓና ነበረት ናሻ ከይደ ኮፍ ኢለ። እወ። ዓቕልኻ ይጸበካ ሕሰቦ። ክልቲኡ ፊልም ኢኻ ትብል ዘለኻ። ከባቢ 410፣ 20 ሽሕ ሰብ ኣብ ማይ ይኣቱ ኣሎ ማለት ይኸውን ኣሎ። እስከ ሜሪ፣ ኣብ ህይወትካ ኣርኣያ ዝኾነካ መን እዩ? መን ናይ ህይወትካ ኣርኣያ? ባህሪ ናይ ሰብ፣ ቁኑዕ ሰብ ደስ ብለኒ። ቁኑዕ ሰብ ከምዚ ኣብ እምነቱ ዝጸንዕ ሰብ ብጣዕሚ እዩ ድምስጠኒ። እወ። ምኽንያቱስ ውጽኢት ናይ ኩሉ ነገር ቶፖ ኣነ ንስኻ እንድሕር የዕሩኽ ክንከውን ኮይና፣ እታ ቀዳመይቲ ነገር ቅንዕና ክትህልወካ ኣለዋ። እወ። ድሕሪ እታ ቅንዕና ኸኣ እቲ እምነት ተተኣማሚንካ ማስ ኩሉ ጽቡቕ ነገራት ክትበጽሖ ትኽእል ኢኻ። ልክዕ። ዛትስ ዋይ ከኣ ሕጂ እሙን ሰብ፣ ቁኑዕ ሰብ ብጣዕሚ ደስ ብለኒ። ባህ ብለካ። እወ። ጽቡቕ። ትጸልኦ ዓይነት ባህሪ ኸ? ትጸልኦ? እወ። ባህሪ ናይ ሰብ ኮይኑ ቁኑዕ እሙን ሰብ ትፈቱ እንተ ደኣ ኮንካ፣ ትጸልኦ ዓይነት ባህሪ ኸ? ንስኻ ክትውንኖ ባህ ደይብለካ ወይ ከምኡ ዓይነት ባህሪ ዘለዎ ትጸልኦ ዓይነት ባህሪ እንታይ እዩ? እወ። ሕጂ እወ፣ ኣብ ኣርት ከም ዝነጥፍ ትፈልጥ ነይራ እንድያ። ኣይተቃወመትንን። ገርመካ ትፈቱ እያ ዋላ ንሳ ከምዚ ምሻሉ ዝምባለ ዘለዎ ተረዲኻ ኣለኻ። ኣብቲ ምርኣይ ገለ መለ ገለ ኣለዋ ኣድህቦ። ኢን ዲቴይል ኣትያ እውን ትትንትኖ ጉድለታቱን ጽባቐታቱን። ሕጂ ከምኡ ምዃነይ ኣጋጣሚ ኣይጸልኣቶን፣ ኣርቲስት ምዃነይ ኣይጸልኣቶን። እስከ ምናልባት ሜሪ ሓወይ፣ ሰብ ወዲ ሰብ ኣብ ህይወቱ ዘሐጉስ ኣጋጣሚታት ከጋጥሞ ባህርያዊ እዩ። ዘሕርቕ ዘሕዝን ኣጋጣሚ ከጋጥሞ ከኣ ባህርያዊ እዩ ማለት እየ። ሓጎስን ሓዘንን መካፍልቲ ጉዕዞ ናይ ህይወትና እዮም። ከም ሜሮን ከ ኣብ ህይወትካ እስከ ዝተሓጎስካሉን ዝሓዘንካሉ ወይ ዝጓሃኻሉን መዓልታት ኣለዋ ዶ ወይ ፍጻመታት ኣለዋ ዶ ደይትርስዖ? ክሳራ። መኽሰብ እሞ ግደፎ፣ እቲ ገንዘብሲ ክሳራ። ክሳራ፣ መኽሰብ እምበር መኽሰብ እዩ ክርከብ ድግብኦ ከማን። ድግብኦ ነይሩ፣ እወ፣ ልክዕ። እወ። ስለዚ ሙሉእ ሙሉእ ከሲርካ። እንታይ ጌርካ ብድሕሪኡ ቀጺልካ ስነ ጥበብ ማለት ድዩ? ሜሪ ኸ ንስነ ጥበብ ቀልጢፉ እዩ ኣትይዋ፣ ንፍቕሪ ኸ ቀልጢፉ ድዩ ኣትይዋ? ደሓን እዩ፣ ከም ሰበይ እኮ፣ ኣብቲ ፍቕሪ እኮ ከም ሰበይ እየ። ንሓዳር ግን በቲ ሰብ ዝብለኒ ስዎ ቀልጢፈ መስለኒ። ትፈልጡ ዶ? ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና።